ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ክንዲ ናቱ ዶ ኣይኮነት እምበር፣ እወ መልሓስ ኣላትኒ። ኬፍ፣ ደሓን ዶ? ኢሉ ወዲ ረዛን ሰላም በላ፣ ነታ ብሰሓቕ ትንኽነኽ ዝነበረት ኣሳሳይት። መልሓስ ከም ዘለዎ ካብ ኣረጋገጽክስ ክንከይድ በሊ። ካልእኻ ከይትሓትና። ሰላም በልያ ኸኣ ንመሓዛኺ። በላ ኩራራ ፍሽኽሽኽ እናበለ። እዋ፣ ኣይሓተካን እየ ጽናሕ። ኢላ ንሳ እውን እናሰሓቐት ንኽጸንሕ ሓተተቶ። ኖ፣ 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 ኖ። ቻው ደኣ ጽባሕ የራኽበና። ኢልዋ ደድሕርቲ ድሮ ገዲፍዎ ናብ ደገ ዝወጸ ወዲ ረዛን ሰዓበ ኩራራ። ኣታ ታይ ደኣ ካብቲ ጣብያ ቀልጢፍካ ተመሊስካ? ስኢንካያ ዲኻ ንተሾመ? ሓተቶ ኩራራ እናጎየየ ምስ ኣርከቦ። ኣጋጣሚ እምበር ኣነ ክኣቱ ንሱ ክወጽእ ኣብቲ ኣፍ ደገ ተራኺብና። ኦኬ፣ እሞ ሕራይ ዶ ኢሉካ? እዎ፣ ንሎሚ ምሸት ተቋጺርና ኣለና። እዛ ሕርማ ደኣ ክንደይ ትስሕቕ እያ እታ ኩራራ? ሓተቶ ወዲ ረዛን ንኹራራ ነቲ ናብ ማይ ኣባሻውል ገጹ ዝወስድ ገፊሕ ጽርግያ እናተሳገሩ። ሕርማ እንታይ ደኣ ሓብያትካ ፍሽኽሽኽ ተበዝሕ ወዲ ረዛን ዓርከይ። እሞ ፈትያትካ ኣላ ማለት እዩ ኩራራ ዓርከይ። ማራስከ? ህዋ። እሞ ጽባሕ ደኣ ሓዲኡ ኣሎ። ልቢ ወለድ ዛንታ ወዲ ረዛን መበል 58 ክፋል። እውይ! ኣታ ዘኪርካኒ እባ። ሲልካ ደኣ ካበይ ከነምጽእ ኢና? ሓተተ ኩራራ ቅልጽም ወዲ ረዛን ዓቲሩ። እ? እንታይ ዝኸውን ካልሲ? ትማሊ ምስቲ ጫማ ይገዛእኻ እንድያ? ምስ በሎ ወዲ ረዛን ስምብድ ኢሉ ኩራራ ካዕካዕ ኢሉ ሰሓቐ። ክላእ፣ ኣታ ካልእ እንድየ ሓሲበ። ኮንዶም ማለትካ እዩ ምሽ? ኣብቲ ገዛውትኹም ምሽ ፋርማሲ እንዳ ኣቦይ ተወልደ ኣሎ? ካብኡ ዘይትማላእ። በሎ ወዲ ረዛን። ያ፣ እታ ኾንካ እታ ወዲ ረዛን ዓርከይ። ከመይ ገይረ እሞ ብገዛውተይ ሲልካ ክገዝእ እየ ኣኸ? ህዋእ፣ እሞ በቃ ኣብዚ ጎደና ሓማሴን ኣብቲ ጥቓ ሲራክ ምሽ ኣሎ ፋርማሲ። ካብኡ ኸይድካ ዘይተምጽእ እሞ። ሓቅኻ ወ፣ ካብኡ ከምጽእ እየ እስከ። ንስኻ ግን ርግጸኛ ዲኻ ኣይትደልን ኢኻ? ዋላ ጽቡቕ ኣሎ ሕማቕ ኣሎ ሓባ ክማልኣልካ። ኢሉ እናሓተቶ ኩራራ ኣብ እንዳ ሜስ ዋጋይ ዓድዋ በጺሖም። ሰላማት ጀምዓ ኢሎም ንውሽጢ ኣተዉ። ኣብዛ ደቂቕ እዚኣ ዝርከቦም ብዙሓት መንእሰያት ከኣ ከምቲ ልሙድ ብኽብሪ ተቐበልዎም። ኣታ ወሬ እንቋዕ ብደሓን መጻእኹም። ትማሊ ተሰጂኖም ምስ በሉና ተሻቒልና እንዲና ውዒልና። በሎም ጥሕኒ ኮፍ ምስ በሉ። ደሓን ይሃብካ ጥሕኒ ዓርከይ። ሙሉ ንዕሞ ኣብዚኣ። ናይ ፌስታ ሓንቲ ድንበጃን ኣውርድልና ዝሓፍተይ። ምስ በላ ኩራራ። እቶም ኣብቲ ገዛ ዝጸንሑ መንእሰያት ብፋጻን ብጣቕዒትን ምስጋናኦም ገለጹሉ። ኣብዛ ደቂቕ እዚኣ እውን ብድሕሪኡ ብድድ ኢሉ ዘረብኡ ጀመረ። ኣብዛ ደቂቕ እዚኣ ድንበጃን ሜስ ወሪዱልና ብሓባር ንሰቲ ኣለና። ኣብዛ ደቂቕ እዚኣ ዕትሮ ማዮም ሓያላት መንጢሎሞም ብማይ ጽምኢ ዝሞቱ ሰባት ኣለዉ። ኣብዛ ደቂቕ እዚኣ ናብ ዝደለናዮ ቦታ እናተንቀሳቐስና ዝደለናዮ ንገብር ኣለና። ኣብዛ ደቂቕ እዚኣ ንነፍሲ ወከፍ ሰብ መንቀሳቐሲ እናበሉ ኣብ ገዛእ መሬቱ ምውጻእ ምእታው ይኸልእዎ ኣለዉ። ኣብዛ ደቂቕ እዚኣ ብዘይ ስክፍታ ኣራጢጥና ኮፍ ኢልና ሜስና ንሰቲ ኣለና። ኣብዛ ደቂቕ እዚኣ ኮፍ ንኽብሉ ዝተኸልከሉ ኣለዉ። ስምዑ፣ ሎሚ ንግሆ ካብ ቤተይ ናብዚ እናመጻኹ ከለኹ ኣብ ሓደ ካንሸሎ ዋይዋይታን ዋጭዋጭታን ሰሚዐ ተኣልየ ነይረ። ሓንቲ ጓል 80 ዓመት ኣደ ከም ዝዓረፋ ምስ ነገሩኒ ድማ መንግስተ ሰማያት የውርሰን ኢለ ሕማቕ ስለ ዝረኣኹ ብቐጥታ ካብቲ እንዳ ሓዘን ወጽየ። ሓንቲ ጎርዞ ጓል ከሊ ማለት ጸሊም ክዳን ሓዘን ተኸዲና ኣደየ መዓረየ፣ ኣደየ መዓረየ እናበለት ጸጉሪ ርእሳ ክትነጺ ርእየያ። ገሪሙኒ። ኣብዚ ውሉድ ቅድሚ ወላዲ ዝሓልፈሉ ዘሎ እዋን ጓል 80 ዓመት ኣደ ሞይተን ኢልካ ጸጉርኻ ምንጻይ ጽላለ እዩ። ትዕበትናስ ፍቕሪ ኣደ መዘና ከም ዘይብሉ ኩልና ነንኣዴታትና እንተዘኪርና ይርዳእና እዩ። ገያሻይ ኣብ ዝገሾ ከም ዘይነብር ግን ኣይንረስዕ። ወዲ ሰብ ብመሰረት መጽሓፍ ቅዱስ ምስ ሞተ ሰለስተ ግዜ ጥራይ እዩ ክብከየሉ ዝግባእ። ቀዳማይ ምውት ምስ በለ፣ ካልኣይ ተገኒዙ ናብ መቓብር ክኸይድ ከሎ፣ ሳልሳይ ከኣ ክቕበር ከሎ ጥራይ እዩ። ካብዚ ወጻኢ ምኒን ምባል ግን ምስ ኣምላኽ ከም ምቁያቕ እዩ ዝቑጸር። እዚ ኸኣ ሀላ ማለት ሓጢኣት እዩ። ከመይሲ ምውታት ክትንስኡ ስለ ዝኾኑ፣ ትንሳኤኦም ከኣ ወዲ ተባዕታይ ወዲ 30 ዓመት፣ ጓል ኣንስተይቲ ድማ ጓል 15 ዓመት ኮይኖም ካብ መቓብር ክትንስኡ እዮም። ስለዚ በቲ ጸባኦት ማለት ኣምላኽ ዝወሰኖ ግዜ መገሻኦም ብዙሕ ከነማርር የብልናን። ማግነዝዩም ዝተባህለ ካብ ሱፍ፣ ካብ ኣሕምልትን ፍረታትን ማለት ካውሎ፣ ድንሽ፣ ሰላጣ፣ ፔረ፣ ባናና፣ ኣቮካዶ፣ ማንጎ፣ ኪቪ፣ ብርጭቕ፣ ተምሪ፣ ቀይሕ ሱር፣ ዘቢብ፣ ስፒናቺ ወዘተ ዝርከብ ማዕድን ዑደት ስርዓተ ደም ዘመዛዝን ትሪ መትንታትን ግቡእ ስራሕ ጸላም ከብድን ዝቆጻጸርን ዝሕሉን ኣዝዩ ኣገዳሲ ማዕድን ስለ ዝኾነ፣ ነፍሲ ወከፍና ህልውንኡ ኣብ ሰውነትና ንምርግጋጽ ኣበርቲዕና ክንሰርሕ ኣለና። እዚ ማዕድን እዚ ምስ ዝጎድለና ግን ብቐሊሉ ንንካእ፣ ቁጡዓት ከኣ ንኸውን። ትኩርነትና ይጎድል፣ ቅልጡፍ ህርመት ልቢ የጋጥመና፣ ከምኡ እውን ምግቢ ምሕቃቕ ይኣብየና። ስለዚ እዚ ምልክታት እዚ ከነርኢ ከለና ጠንቁ እንታይ ምዃኑ ንገንዘብ። እቲ ኩሉ ዓይነት ቫይታሚናት ዝርከቦ እንኮ ተኽሊ ኸኣ ፍረ ሱፍ ምዃኑ ኣይትረስዑ ኢሉ ኮፍ በለ። ኣብዛ ደቂቕ እዚኣ ኣታ ኹላላ፣ በሎ ሽዑ ጥሕኒ ዓው ኢሉ ንኹራራ። ኢሂ ጥሕኒ ዓርከይ፣ በሎ ኩራራ ክሳዱ ናብኡ ገጹ ጠውዩ። እቲ ገለንቸ ፋራ ዓርክኻ እንዲ ሓቀይ? ኦ፣ እንታይ ገይርካ ድዩ እሞ? ሕማቕ ክዳን ሸይጡልካ ድዩ? ሓተተ ኩራራ። ኖ፣ ኖ፣ ትማሊ እምበር ናብቲ መገዲ ኣየር ኢትዮጵያ ኣይካየደኒ ኢሉስ ኣጀሪሱኒ ያኸ። ባእ፣ እንታይ ኢሉ ድዩ ኣጀሪሱካ ወደይ? ባእ፣ ሚኒቹቤ መጺኦም ክሃድሙ ከለዉ ዘውደቕዎ ክዳውንቲ እንተረኸብኩ ከቐራር ኢለ ናብቲ እንዳ ኮንትሮባንዳ ከደልካ ኣለኹስ፣ ንዓ በጃኻ ጥሕኒ ሓወይ፣ ኣምሓርኛ ስለ ዘይክእልሲ ዝምላእ ፎርም ኣሎ ከተማልኣኒ ናብቲ መገዲ ኣየር ኢትዮጵያ ኣካይደኒ ይብለኒ ማለት እዩ። ኣነ ኸኣ ኮይስ ኢለ ምስኡ ከደልካ። እምባዕ፣ ናበይ ክገይሽ ደልዩ ደኣ ገረንቸኤል ፋራ ትኬት ናይ ነፋሪት ኣቑሪጹ ወደይ? ሓተተ ኩራራ። ንጅዳ ድዩ ንዱባይ ኣይፈለጥኩን ያኸ፣ ክገይሽ ግን። ባእ፣ ሕራይ ካብኡኸ? በቃ፣ ብሓደ ኮይና እቲ ዝምላእ ፎርም መላሊእና ነተን ሰራሕተኛታት ናይቲ መገዲ ኣየር ሂብናየን። ብድሕሪኡ ገለ ሕቶታት ክምልስ ይመስለኒ ናብ ሓደ ዕጹው ክፍሊ ምስ ኣእተውዎ፣ ኣነ ኸኣ ሽጋራ ከተክኽ ኢለ ናብቲ ጎደና ወጺኤ ጸኒሕ ምልስ ዝብል ኣለኹስ፣ እናንጸርጸረ ካብቲ ዝኣተዎ ክፍሊ ክወጽእ ጸኒሑኒ። ህዋእ፣ ኢሂታ ኮይኑ? ሓተተ ኩራራ ከም ህውኽ ኢሉ። ያ እንታይ እሞ ፈሊጠ ያኸ? ሽዑ ብለካ ሓንቲ ካብተን ሰራሕተኛታት ከንጸርጽር ምስ ረኣየቶ፣ ንዓ እሞ ዝሓወይ፣ እንታይ ኢኻ ኾንካ? እንታይ ክሰምዓካ ትብሎ ማለት እዩ። ንጽባሕ ትኬት ከውቅዕ ደልየስ ቦታ የለን ኢሉኒ። መሊሱ ኸኣ ሓንሳብ ተጸበየኒ ኢሉኒ ምስ ከደ ብኡ ገይሩ ጠፊኡ ምስ በላ እናንጸርጸረ ሽዑ ኣነ ቅልጥፍ ኢለ ኦኬ እየ ክገብር ደልዩ ምስ በልኩዋ፣ ሕራይ ንዓ እሞ በዚ ኮፈል ክርእየልካ ኢላ ስሙ ሓቲታ ኣብ ኮምፒተር ደልያ ምስ ሰኣነቶ፣ ኣብ ኮምፒተር ኣቲኻ ዲኻ ትብሎላስ፣ እወ ኣትየ ነይረ፣ ግን ሃሩር ኮይኑ ዓቕሊ ምስ ጸበበኒ ወጺኣ ይብላል። ምስ በለ ጥሕኒ ኩራራ ኢሉ ብሰሓቕ ክርትም በለ። በዓል ወዲ ረዛን እውን፣ ኣየ ገረንቸኤል ፋራ፣ ኮምፒተር እታ ዝኣተዋ ዕጽውቲ ገዛ መሲላቶ እኮ እዩ እናበሉ ብሰሓቕ ተነኽነኹ። ጥሕኒ እውን፣ እዚ መገሰም ኣሕፊሩኒ እንድዩ በሎም እናሰሓቐ። ኣብ ኮምፒተር ኣቲኻ ዲኻ ምስ በለቶ እንታይ ኢልዋ ኢልካዮ ጥሕኒ ዓርከይ? ብምባል ደጊሙ ሓተቶ ኩራራ። እወ ኣትየ ነይረ፣ ግን ሃሩር ኮይኑ ዓቕሊ ምስ ጸበበኒ ወጽየ። ምስ በሎ ጥሕኒ ኩራራ እንደገና ካዕካዕ ኢሉ ሰሓቐ። ኩራራ፣ ተስእ ንኺድ፣ ናብ ጋርደን ሆቴል ክኸይድ ኣለኒ ኢሉ ኣብ እዝኑ ሕሹኽ በሎ ወዲ ረዛን። መሉ፣ እንክስካ ሕሳብ ተቐበልኒ ኢሉ ሕሳብ ምስ ከፈለ ኩራራ፣ ኬና በሉ ጀምዓ፣ ሰናይ ምሸት ኢሎም ምስ ወዲ ረዛን ተተሓሒዞም ወጹ። ኣብ እንዳ ኣውቶቡስ ምስ በጽሑ ኸኣ፣ መጻእኩ ወዲ ረዛን ኢሉ ኩራራ ካብቲ ዝነበርዎ ማርሻቤዲ ናብቲ ሓደ ማርሻቤዲ ብጉያ ሰገረ። "ዋ፣ ኣታ ናበይ ዝጎይ ዘሎ?" ኢሉ ወዲ ረዛን ብዒንቱ ተኸተሎ። ኣብ መንጽሩ ሽዑ ሓደ መንእሰይ ንሓደ ድሙቕ ቀጠልያ ክዳን ዝለበሰ ወተሃደር፣ "እንደምነ፣ ደህና ነህ? ከመይ ኣለኻ? ደሓን ዲኻ?" እናበለ ብመንኩቡ ክስዕሞ ምስ ረኣዮ ፍሽኽ ኢሉ ደነነ ወዲ ረዛን። "ያ እታ ኩራራ፣ ካብዚ እንዳ እሞ ክንደይ ክመቕለካ ይኣኸ? ዘይብለን?" በሎቲ ካብቲ ወተሃደር ከመይ ኣለኻ እናበለ ገንዘብ ዝሰረቐ መንእሰይ ንኩራራ። "ክንዲ ዝኾና ይኹና ምሳኻ ስለ ዝነበርኩ ምቐለኒ ያኸ" በሎ ኩራራ ጽውግ ኢሉ። "ያ እታ ኩራራ፣ ኣበይ ኢኻ ምሳይ ትነብር ኢኻ? በይነይ እንደ ጨድዕዮ?" ብምባል ኣጉረምረመ እቲ መንእሰይ። "ኣታ ሃባ እንደ ስኢልካ ገው ከየብለካ?" ኢሉ ትንዕ ምስ በሎ ኩራራ፣ "ያ ዘይትገድፉና ኢኻ?" ኢሉ እናቑረምረመ ፍርቂ ናይተን ዝሰረቐን 150 ብር ሂብዎ ኸደ። "ርኢኻ ወዲ ረዛን ዓርከይ፣ ሕጂ ኻ ቾንቶ ችኳንታ ተቓጢምና ኣለና። ሎሚ መዓልትና እያ።" ብምባል 150 ቅርሺ እናሰሓቐ ኣርኣዮ ኩራራ። ንማቻለርያ ማለት ማቸሎ ንጸጋም ገዲፎም ናብ ዕዳጋ ሓሙስ ገጾም እናኸዱ ኸኣ ኣብ ኣፍ ደገ ፋርማሲ ተወልደ በጽሑ እሞ፣ "ንዓናይ ኣብዚ ፋርማሲ ኮንዶም ንግዛእ ኩራራ ዓርከይ" በሎ ወዲ ረዛን ናብታ ፋርማሲ እናኣመልከተ። "ኣታ እታ ኾንካ እታ ወዲ ረዛን ዓርከይ፣ ንኺድ ኢኻ? ኣብ ገዛውተይ ሲልካ ይገዝእን እየ ምሽ ኢለካ?" ኢሉ ገዲፍዎ ናብ ባር ኣብርሀት ገጹ ምስ ከደ፣ ወዲ ረዛን እውን እናሰሓቐ ኣርከቦ። ንቤት ሻሂ ንያላ ንጸጋም ገዲፎም መገዶም ብምቕጻል ከኣ ሓጻር ኣስካላ ደይቦም ናብ ጋርደን ሆቴል ኣተዉ። "ሰላም ዝሓፍተይ" ኢሉ ወዲ ረዛን ናብታ ኣብቲ ካዝና ማለት ካሳ ዝጸንሓቶ ጓል ጽግዕ ምስ በለ፣ ኩራራ ትኽ ኢሉ ናብቶም ኣብ ውሽጢ ብልያርዶ ዝጻወቱ ዝነበሩ መንእሰያት ከደ። "ሰላም ዝሓወይ፣ እንታይ ክሰምዓካ?" "ዮናስ ኣሎ ድዩ?" "እወ፣ ኣብ ላዕሊ ኣሎ።" "ኣበይ ላዕሊ?" "እንድዒ፣ ንላዕሊ ገጹ ክድይብ ጥራይ የርእዮ።" ምስ በለቶ፣ "ደሓን በሊ፣ ክጽበየ" ኢልዋ ኣብ ሓደ ጸግዒ ኮፍ በለ ወዲ ረዛን። "እንታይ ክሰምዓካ ዝሓወይ?" በለቶ ሽዑ ሓንቲ ኣሳሳይት መጺኣ። "ሌሚን ጌርኪ ሻሂ ኣምጽለይ ዝሓፍተይ።" "እሺ ሕራይ።" ወዲ ረዛን ኣብ ሓደ ጸግዒ ኮፍ ኢሉ ሻሂኡ እናሰተየ ኸሎ፣ ዮናስ እናፋጸየ ካብ ላዕሊ ክወርድ ምስ ረኣዮ፣ "ዮናስ! ዮናስ!" ኢሉ ጸውዖ። "መርሓባ፣ መርሓባ፣ መርሓባ ወዲ ረዛን ኢኻ። መዓዛ መጺኻ? ዘይረኣኹኻ? እዋ ሓቅኻ፣ ሕጂ እየ መጽየ። ኬፍከ?" "ቤላ ዮና ዓርከይ። ትማሊ ኸመይ? ብሰላም ዶ ኸፊቶምኻ?" "ዘይመጻእኩ ዮና ዓርከይ። ኣብቲ ትማሊ ምስ ደቂ ገዛ ባንዳ ዝነበረ ባእሲ ተታሒዘስ ተኣሲረ እንዲ ሓዲረ።" "እዋ! ኣታ እንታይ ትብል ኣታ?" "ኦ፣ ግን ደሓን እዛ ዓራት ሎሚ ክጥቀመላ እየ። መፍትሒ ምሳኻ እዩ ዘሎ ምሽ?" "ኦ፣ ምሳይ ኣሎ። እስከ ንዓ በል ክንሓታ" ኢሉ መሪሕዎ ናብታ ተሓዚት ገንዘብ ማለት ካሴር ገጹ ኸደ ዮናስ። "ክፍሊ ቁጽሪ ክንደይ ኢኻ ሒዝካ ነይርካ እሞ?" "ቁጽሪ 25 እያ።" "ቁጽሪ 25 እስከ ርኣይሉ።" "ቁጽሪ 25 ናይ ሓደ ለይቲ ጥራይ እዩ ተኸፊልዎ ስለ ዝነበረ፣ ሎሚ ንኻልእ ሰብ ተዋሂባ እያ። መፍትሒ ግን ኣይተመለሰን ዘሎ።" በለቶ ተሓዚት ገንዘብ ናብ ወዲ ረዛን እናጠመተት። "ኦኬ፣ ካልእ ክፍሊ በል ርኣይሉ።" "ንመዓስ?" "ንሎሚ ለይቲ።" መለሰ ወዲ ረዛን ነታ መፍትሕ ናይ ቁጽሪ 25 ኣብ ጥቓቲ ተገንጺሉ ዝነበረ ደብተር እናቐመጠ። እታ ጓል ብድሕሪኡ ገለ ገጻት ግንጽል ግንጽል ኣቢላ ምስ ረኣየት፣ "እውይ፣ ሶሪ፣ ሎሚ ኩሉ ትሑዝ እዩ፣ ቦታ የለን።" በለቶ። "በቃ እሞ፣ ጽባሕ ወይ ድሕሪ ጽባሕ ተመለስ ወዲ ረዛን ዓርከይ። ወላ ሓንቲ ክፍሊ ዘይተታሕዘት የላን?" ሓተተ ወዲ ረዛን። "የለን ያኽ፣ ኩሉ ሙሉእ እዩ።" "ኮይስ በል ዮና ዓርከይ፣ የቐንየለይካ። ጸገም የለን ወዲ ረዛን" ኢልዎ ምስ ከደ፣ ወዲ ረዛን እውን ናብቲ ጸወታ ቢልያርዶ ዝርኢ ዝነበረ ኩራራ ኸደ። "እሂታ ወዲ ረዛን፣ ኣይሰለጠን ድዩ?" በሎ ኩራራ ገጽ ወዲ ረዛን ርእዩ። "ኣይሰለጠን ያኸ።" "እሂ እንታይ ኮይኑ?" "ቦታ የለን፣ ኩሉ ተታሒዙ ኢላትኒ። ክገርመካ ኸኣ ዝሓዝኩ ዘይብለይ ዓንተወይ ንሞት ኣለቃ ተሾመ ንሎሚ እየ ቐጺረዮ። እንታይ መዓት እዩ ወደይ ያኽ፣ ባእ!" በለ ወዲ ረዛን ብኽልቲአን ኣእዳዉ ርእሱ ሒዙ። ኩሉ ተታሒዙ ኢላትካ? ኦ፣ ቦታ የለን ኢላ። በል ንስኻ እሞ ኣብዚ ጽንሓኒ ኢልዎ ኩራራ ብቐጥታ ናብታ ካሴር ኸደ። እንታይ ክገብር ኢሉ ወዲ ረዛን ብማዕዶ ጠመቶ። ዕግርግር ከይገብር እውን ፈርሀ። መርሓባ ነብሲ በላ ኩራራ ነታ ቀባሕባሕ ክትብል ዝጸንሐቶ ጎርዞ ጓል ፍሽኽ ኢሉ። ሰላም ዝሓወይ ኢላ ንሳ እውን ክምስ በለቶ። በጃኺ እባ ንሓደ ለይቲ ዓራት ረኣይለይ። እዋይ፣ ናጻ ዓራት የብልናን ዝሓወይ፣ ኩሉ ትሑዝ እዩ። ያ፣ እታ ኾንክቲ ነብሲ፣ ኣዝማሪኖ ከለኽስ የለን ትብሊ ያኸ? ንሓደ ካብዞም ሒዞሞ ዘለዉ ፋራታት መንጥልዮም ያኸ? ንሳቶም ምስ ጥሪቶም ኣብዚ ዕዳጋ ሓሙስ ክሓድሩ ይኽእሉ እዮም ኢሉ 50 ቅርሺ ኣብ ኢዳ ዓመኻ ኩራራ። እውይ፣ ኣታ መሽምካ ሓወይ፣ ከመይ ገይሮሞ? ኣተ ከመይ ገይሮ እንዶ ይትበሊ ያኸ? ገንጽልዮም እቲ መዝገብኪ፣ ሓደ ክልተ ስማት እስከ ጸውዕለይ በላ ገጹ እስር ኣቢሉ ኩራራ። እታ ጓል ሽዑ ነቲ ማህደራ ገንጺላ። ወለህላሰ፣ ኣርዓዶም፣ ተስፋ ስላሰ፣ ልጃም፣ ዞሙይ ምስ በለት፣ በቃ፣ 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 ኣኽለኪ ኢሉ ኮለፋ ኩራራ። በቃ፣ ኩሎም እዚኣቶም ጥሪት ክሸጡ ናብ ዕዳጋ ሓሙስ ዝመጹ ደቂ ሓደ ዓዲ እዮም። ወተሃደራት መጺኦም መሕደሪ ኢሎም ስለ ዘፈራርሑናስ፣ ገለ ክፍልታት ንዓኣቶም ክንህቦም ተገዲድና ኢልኪ፣ ኣብ ሓደ ክፍሊ ከም ዝድቅሱ ግበርዮም ያኸ? ኣብ ዓዶም ሸሞንተ ስድራ ብሓንቲ ክፍሊ ተሓቋቒፎም እናሓደሩስ፣ ንምንታይ ኣብዚ ሓደ ክፍሊ ሒዞም? በላ ኩራራ ጽውግ ኢሉ። እዋይ፣ ንስኻስ ገለ ዓይነት ሰብ ኢኻ፣ ኣብ ገለ ክትእትወኒ ኢኻ፣ በስመ ኣብ። ብምባል ነታ ዝሃባ 50 ቅርሺ ኣብ ጅባ ኣእተወታ። ኡፍ፣ በቃ በል እንካ እዛ ቁጽሪ 30 ውሰዳ እሞ፣ ነቲ ነዛ ክፍሊ ተዋሂብዎ ዘሎ ሰብኣይ ምስ ሓደ ካልእ ክፍሊ ዝሓዘ ክወጽእ ስለ ዝረኣኽዎስ፣ ብሓደ ከም ዝሓድሩ ክገብር እየ ዋላ። እንተ ኣብዩ ኸኣ ገንዘቡ ክመልሰሉ እየ። ኢላ ኣብ ቁጽሪ 30 ክሓድር ከም ዝኽእል ሓበረቶ። ናይ ብሓቂ ኣዝማሪኖ ኢኺ ንስኺ። ከምዚ ጌርካ ብምትዕጻፍ ኢኻ ጉርሽ ትቃጠብ ያኽ። ቻው በሊ፣ የቐንየለይ ከኣ ኢልዋ እናሰሓቐ ናብ ወዲ ረዛን ከደ ኩራራ። ኢታ፣ ደሓን ዲኻ ደኣ ትስሕቕ? በሎ ወዲ ረዛን ንኹራራ እናሰሓቐ ክመጽእ ምስ ረኣዮ። ሰላሊጡ እንድዩ ወዲ ረዛን ዓርከይ። ኣብ ካልኣይ ፒያኖ ዘላ ክፍሊ ቁጽሪ 30 ናትካ እያ። በሎ ኩራራ ፍሽኽሽኽ እናበለ። ችድ ሓሳዊ፣ ኣይትላገጽ እስከ። በሎ ወዲ ረዛን ክኣምኖ ስለ ዘይከኣለ። እንታይ ኣይትላገጽ ማለት? ክላገጽ ኢለ ድየ ኸይደ? ህዋ፣ እሞ ብሓቂ ናጻ ክፍሊ ኣሎ ኢላትካ? ናጻ ክፍሊ ይሃሉ ብዘየገድስ፣ መሕደሪ ግን ረኺበልካ ኣለኹ። ህዋ፣ ብሓቂ ዲኻ ዓራት ረኺብካ? ንዓይ ንዮናስ እንዳ የለን ኩሉ ትሑዝ እዩ እኮ ኢላትና። ጽቡቕ ኣላ። ኩሉ ትሑዝ እንድዩ ነይሩ እሞ። ንዝተታሕዘ ክንሕዝ ከም እንኽእል ግን እመን። በሎ ኩራራ ኣፍ ልቡ ነፊሑ። ሕራይ እስከ በል ኪድ እቲ መፍትሒ ናይቲ ክፍሊ ምጻዮ። ህዋ፣ መፍትሒ ደኣ ሕጂ እንታይ ኢልካዮ? ምስኣቶም ይጸንሕ። ናብ ክፍልኻ ክትኣቱ ከለኻ ኢኻ ካብዚ ሪሰፕሽን ትማልኦ። ኦ፣ ንሱ ዶ ሓቅኻ። ግን ድሕሪ ፍርቂ ለይቲ ስለ ዝመጽእሲ፣ ኣብዚ መቐበል ኣጋይሽ መፍትሒ ዝህበኒ ሰብ የለን። ስለዚ ሕጂ ክማልኦ ኣለኒ። ኦኬ፣ ጽናሕ በል ሃብኒ ክብላ እየ። ኢሉ ኩራራ ናብቲ ካዝና ገጹ ኸደ። ምስታ ካሴሪ ብምዝርራብ ከኣ መፍትሑ ሒዙ ተመልሰ። ሂባትካ? እዋይ ኩራራ ዓርከይ፣ ኣታ ከመይ ዝበልኻ ራጅል ዲኻ? ቧዕ! ብምባል ሓቒፉ ሰዓሞ ወዲ ረዛን። ኣንድያ እሞ ጥራይ ሕጂ ወዲ ረዛን ዓርከይ፣ ሰዓት ክንደይ ቆጸራኻ ምስቲ መርማሪ እሞ? ምስኡ ደኣ ሰዓት 11 ናይ ምሸት እዩ። ንረዘነት ግን ለይቲ መጺአ ክወስዳ ምዃነይ ኣቐዲመ ክሕብራ ኣለኒ። ሕጂ እሞ ቴሌፎን ደዊለ ናብ ድኳን ጸሃይነሽ ምድዋላን ዘይምድዋላን ጸሃይነሽ ክሓታ። ዘይደወለት ኮይና ግን ግድን ክትድውል ስለ ዝኾነት ንገዛ ከይደ ክጽበያ ኣለኒ ኩራራ ዓርከይ። ንዓናይ ቴሌፎን ክድውል እየ። ብምባል ነታ መደቀሲ የለን ዝበለቶ ካሴሪ ብጎቦ ዓይኑ እናጠመታ ትኽ ኢሉ ንደገ ወጸ ወዲ ረዛን። ንኺድ እሞ ኣብቲ ድኳናት ናይ እንዳ ኣውቶቡስ ኣቲኻ ደውል እምበር። ምስ በሎ እቲ ደድሕሪኡ ዝወጸ ኩራራ ኸኣ ተተሓሒዞም ናብ እንዳ ኣውቶቡስ ከዱ። ወዲ ረዛን ሽዑ ናብ ሓንቲ ካብተን ኣብቲ እንዳ ኣውቶቡስ ዝነበራ ድኳን ኣትዩ ናብ ጸሃይነሽ ቴሌፎን ብምድዋል ረዘነት ከም ዘይደወለት ኣረጋጊጹ ናብ ኩራራ ተመልሰ። በል ኩራራ ዓርከይ፣ ረዘነት ኣይደወለትን። ስለዚ ናብ ገዛ ከይደ ክጽበያ እየ። ንዓ ንስኻ ኸኣ በዚኣ ጌርካ ኪድ ንገዛኻ። ጽባሕ ኣብ እንዳ በጥበጥ የራኽበና። ጎይዞ? በሎ ወዲ ረዛን ኢዱ ንሰላምታ ዘርጊሑ። ባእ፣ ሕጂ ደኣ እታ ክንገብር ንገዛ ንኸይድ ኣታ ወዲ ረዛን ዓርከይ። ንዓ ደኣ ሎሚ እኹል ጉርሽ እዩ ዘለና። ሳላ እዞም ዒደራት፣ ማለት ሳላ እዞም ወተሃደራት፣ ሰተ ቾንቶ ቹካንታ ተቓጢምና ኣለና። ስለዚ እዘን ቹንከ ቾንቶ መማሰዪ ክኾና ኸንካ። ኢሉ 500 ብር ሃቦ። ታንክስ ኩራራ ዓርከይ ኢኻ። ቻው በል ከይደ። ኢሉ ወዲ ረዛን ተበገሰ። ባእ፣ ጽናሕ፣ ባእ ክሳዕ ትኸይድ ኣነ ምረት ምሳኻ ከይደ። ደሓር ግዜ እኮ ኣለካ ቁሩብ ዘይተዕልል። ኖ፣ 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 ኖ። ረዛን ደዊላ እባ ከይትስእነኒ። ቀልጢፈ ከይድ ኣለኒ ኩራራ ዓርከይ። ቻው ደኣ። ኪድ በል ኮይስ። ኢሉ ኩራራ ደድሕሪኡ ዘብዘብ በለ። ኣብ ኪዳነ ምህረት ምስ በጽሑ ኸኣ ወዲ ረዛን ናብ ጣባ፣ ኩራራ ድማ ናብ እንዳ በጠበጥ ገጾም ተፈላለዩ።